ኣብ ከተማ መቐለ ብልዕሊ 2 ቢልዮን ብር ዝህነፅ ፕሮጀክት ዕላዊ ምዃኑ ንቁጠባን ጽባቐን እታ ከተማ ልዑል ኣበርክቶ ከም ዝህልዎ ተገሊጹ። ወጻኢ ኣብ ኣሜሪካ ኣትላንታ ብሰንኪ ምንታግ ጎማ ቦይንግ ኣውሮፕላን ህይወት 2 ሰራሕተኛታት ጽገና ከም ዝሓለፈ ተገሊጹ። አዲስ አበባ ካብ ዝመደብሩ ስቱዲዮ ኢቲቪ ዕዙዝ ሰላምተና ተቀበሉ ክቡራት ተኸታተልትና ሰዓት ዝሰዳለው ዜናታት ሒዝናልኩም ቀሪብና ለና ምስ ዜናታት ጌታቸው አለው ምሳኹም ክጸንሕ ሰናይ ምክታል ንኮነልኩም እናተመነኹ ፈለማ ሓጸርቲ ዜናታት ሃገራው ዘተ ኢትዮጵያና ሃገራው ጸገም ዘላቕ መፍትሒ ሒዝ ዝመጸ ምዕራፍ ታሪኽ ስለ ዝኾነ ኩሉ ተሳትፎኡ ከጠናኽር ከም ዘለዎ ኮሚሽን ሃገራዊ ዘተ ኢትዮጵያ አምባሳደር መሐመድ ድሪር ገሊጾም። እቲ ኮሚሽን ኣብ ክልል ሲዳማ ዛዕባታት ንምትእኻብ ዘዳለዎ መድረኽ ኣብ ከተማ ሐዋሳ ጀሚሩ። ኮሚሽን ሃገራዊ ዘተ ኢትዮጵያ አምባሳደር መሐመድ ድሪር ኣብዚ እዋን ከም ዝበልዎም ሃገራዊ መድረኽ ዘተ ከምልጥ እና ዘይብሉ ምዕራፍ ታሪኽ ኢሎም ስለዝኾነ እውን ብምኽንያት ኣፈላላይ ሓሳብ ዝተፈጠሩ ዘይምርዳእትን ጎንዝታትን ዘስዕብዎም ጸገማት ብዘተ ክፍትሑ ከም ዘለዎም ተዛሪቦም። ክሳብ ሕዚ ኣብ ዝተፈላለዩ ክልላትን ምምሕዳር ከተማታትን ዝሳለጡ ከይዲ ምትእኻብ ዛዕባታት ዕውታት ከም ዝነበሩውን ገሊጾም። ኮሚሽነር እቲ ኮሚሽን መላኩ ወልደ ማርያም ብወገኖም ኢትዮጵያ ብትገብር መድረኽ ሃገራዊ ዘተ ንዝሳተፉ ኣካላት ምስጋና ኣቕሪቦም። ብዘይ ምስማዕና ተፈጥሯዊ ጸጋታትናን ሃብታትናን በቲ ዝድለ መጠን ከይንጥቀም ዕንቅፋት ኮይንና እዩ ዝበሉቶም ኮሚሽነር ዛዕባ ኩሎም ኢትዮጵያውያን ዝኾነ ከይዲ ዘተ ዕውት ንክኸውን ኩሉ እጃሙ ክዋፅእ ኣለዎ ኢሎም። ዞባዊ ጸገማት ሰላምን ጸጥታን ምውሓስ ከይዲ ምሕደራ ኣፍሪቃ ምዕባል ከም ዝግባእ ሚኒስትር ዴኤታ ሚኒስትር ጉዳያት ወጻኢ አምባሳደር ምስጋኑ ኣረጋ ገሊጾም። ብአምባሳደር ምስጋኑ ኣርጋ ዝተመርሐ ልኡኽ ኢትዮጵያ ቶኪዮ ጃፓን ኣብ ዝተሳለጠ ኣኼባ ሚኒስትራት ቲካድ ተሳቲፉ። ብመሰረት እዚ ንኣፍሪካዊ ጸገም ኣፍሪካዊ መፍትሒ ዝብል መስርሕ ዞባዊ ጸገም ሰላምን ጸጥታን ንምቕራፍ ምሕደራ ኣፍሪቃ ምዕባል ኣገዳሲ ክብሉ ሓቢሮም። ነዚ ንምንጻር ውዕሊ ስምምዕነት ፕሪቶሪያ ንኣፍሪቃ መርኣያ ምዃኑ ኣዘኻኺሮም። ዋዕላ ሚኒስትራት ዓለም ለኸ ኮንፈረንስ ልምዓት ኣፍሪቃ ቲካድ ከም ኣቆጻጽራ ኤውሮጳውያን 2025 ዝካየድ ጉባኤ 9 መራሕቲ ቲካድ ምንጻር ዛዕባን ቀጸልቲ ኣንፈታትን ንምምልኻት ዝተሳለጠ ምዃኑ ካብ ሚኒስቴር ጉዳያት ወጻኢ ዝተረኽበ ሓበሬታ ኣመላኺቱላ። ኣብ ዘመነ ምህርቲ 2016-17 ዓ.ም 10 ሚልዮን ሄክታር መሬት ብክላስተር ከም ዘለምዐ ሚኒስቴር ሕርሻ ኣፍሊጡ። ኣብ ሚኒስቴር ሕርሻ መሪሕ ፈጻሚ ስራሕ ልምዓት ዝራእቲ ኢሳያስ ለማ ኣብ ዘመነ ምህርቲ 2016-17 ዓ.ም 613 ሚልዮን ኩንታል ፍርያት ንምርካብ ከም ዝተተለመ ገሊጾም። ክሳብ ሕዚ ኣብ ዘሎ ከይዲ 19.2 ሚልዮን ሄክታር መሬት ከም ዝተሓረሰን እቲ 17.7 ሚልዮን ሄክታር ድማ ብዝራእቲ ከም ዝተሸፈነን ተዛሪቦም። ካብ መንጎ ዝተዘርአ ዝራእቲ መብዛሕትኦም ዝራእቲ ምግቢ ዝኾኑ ከም ዕፉን፣ ጣፍ፣ ስርናይን ዝኣመሰሉ ዝራእትን ከም ዝርከብዎም ኣይተ ኢሳያስ ሓቢሮም። ቅድም ኢሉ ዝተዘርአ ዝራእቲ ኣብ ጽቡቕ ኩነታት ከም ዝርከብ ብምሕባር ደንጉዮም ዝተዘርኡ ድማ ብር ኣብ ደረጃ ቡቕሊ ከም ዝርከቡ ገሊጾም። ኣብዚ ሕዚ እዋን ከም ሃገር ጽቡቕ ዝበሃል ቀረብ ጸረ ባልዕ ኬሚካል ከም ዘሎ እቶም ኣፈጻሚ ስራሕ ገሊጾም። ግልጋሎት ኤሌክትሪክ ኢትዮጵያ ኣብ በጀት ዓመት 2016 ዓ.ም ካብ ዝተፈላለዩ ፍልፍላት ኣታዊ 43 ቢልዮን ብር ኣታዊ ከም ዝረኸበ ኣፍሊጡሎም። ዋና ፈጻሚ ስራሕቲ ግልጋሎት ኣይተ ሽፈራው ተሊላ ከም ዝበልዎም ዝተቐላጠፈን ዘተኣማምንን ግልጋሎት ኤሌክትሪክ ንሕብረተሰብ ተበጻሒ ንምግባር ብዕቱብ እናተሰርሐ ከም ዝርከብ ሓቢሮም።
ኣብ ተዛዘመ 2016 በጀት ዓመት ልዕሊ 427,000 ሓድሽ ዓማዊል ምፍራይ ከም ዝተኻኣለም ገሊጾም ኣብ በጀት ዓመት 2016 ካብ ዝተፈላለዩ ፍልፍላት ኣታዊ 43 ቢልዮን ብር ኣታዊ ምርካብ ከም ዝተኻኣለ እውን እቶም ዋና ኣፈጻሚ ስራሕ ገሊጾም ጸገም ምቁራጽ ኤሌክትሪክ ንምፍታሕ ምስ ዝምልከቶም ኣካላት ብሓባር እናተሰርሐ ከም ዝኾነ እውን ሓቢሮም ዓቕሚ መስመራት መተሓላለፊ ኤሌክትሪክ ምዕባይ ስራሕቲ መፈተሽን መጸገንን እናተወገኑ ከም ዝርከቡ እውን እቶም ሓላፊ ኣመላኺቶም ዩኒቨርሲቲ ዓዲግራት ምስ ኣብ ሃገር ኣሜሪካ ዝርከብ ዩኒቨርሲቲ ሜሪላንድ ኣብ ሓፈሻዊ ስራሕቲ ሕርሻን ምሕደራን ምድሓንን በለስ ሓቢሮም ንምስራሕ ከም ዝተሰማምዑ ኢንስቲትዩት በለስ ዩኒቨርሲቲ ዓዲግራት ኣፍሊጡ ዳይሬክተር ኢንስቲትዩት በለስ ዩኒቨርሲቲ ዓዲግራት ሓጋዚ ፕሮፌሰር ዮሃንስ ገብረ እግዚአብሔር ከም ዝሓበርዎም ኣብ ሓፈሻዊ ስራሕቲ ሕርሻን ምሕደራ በለስን ምክልኻልን ኮችኔልን ኣመልኪቶም ምስ ተወካሊ ዩኒቨርሲቲ ሜሪላንድ ፕሮፌሰር ሳይመን ዘበሎን ኣመራርሓ ዩኒቨርሲቲ ዓዲግራትን ከም ዝዘተዩ ኣገንዚቦም ክልቴን ዩኒቨርሲታት ብሓደጋ ሕማም ኮችኔል ዝጥቃዕን ዘሎ በለስ መከላኸሊ ኣብ ምንዳይን ኣብ ቀጽሪ ዩኒቨርሲቲ ዓዲግራት ድማ ማእኸል ምርምር በለስ ንምኽፋት ከም ዝተሰማምዓቶም ዳይሬክተር ሓቢሮም ሓደጋ ኮችኔል ኣብ ከባብታት ዞባ ምብራቕ ትግራይ ቁጠባዊ ሓስያ እናብፅሐ ከም ዝርከብ ዝፍለጥ እዩ ክብል ጉዳያት ኮሙኒኬሽን ዞባ ምብራቕ ትግራይ ጸብጺቡሎም ካብ ቴሌቪዥን ኢትዮጵያ ምክታል ዜናዊ መሰናዶ ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪፅኩም ስለተከታተሉና ነመስግነኩም ሕዝውን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግር ኢና ኣብ ሃገራዊ ምክክር ዝሳተፉ ዘለዉ ተወከልቲ ሕብረተሰብ ሃገራዊ ሓድነት ዘጽንዑ ጉዳያት ናብ መድረኽ ከም ዘምጹን እዚ እውን ብዓወት ከም ዝዛዘም ተስፋ ከም ዘለዎን ብንቕሓት ንምስታፍ ድማ ድልዋት ምዃኖም ኢቲቪ ገሊጾም ኣስረሳው ወጌሾ ኣዘራሪብዎም ኣሎም የማጣሉና የሚያጣሉን ነገሮች አሉ አሁን ዘጓንጹን ዘየጓንጹን ነገራት አለው እናተጓነጽናሉ ዝጸናሕና ብዘይኮነ ነገራት እዩ እዚኦም ሕዚ ግልጽ ክኾኑ እዮም ጸገማትና ብግልጽ ክንዛተይና ክንዘራረቢና ብግልጽ ድማ መፍትሒ ሓሳባትና ክነቐምጥ ኢና ስለዚ እዚ ሃገራዊ ምክክር ኮሚሽን ኣብ ሓፈሻዊ ሃገራዊ ጉዳያት መፍትሒ ከምጽዩ ኢልና ኢና ንሓስብ ሰላም ከመጥፋት የተነሳ የኢኮኖሚ ችግር የኑሮ ውድነት ችግር አብዛኛውን ሰላም ካብ ምጥፍኡ ዝተላዕለ ቁጠባዊ ጸገማት ናህርናብራ መብዛሕትኡ ዘጥቅዖ ክፋል ማሕበረሰብ ደቂ ኣንስትዮ ስለዝኾነ ንደቅና ዘልዮም ነገራት ምቕራብ ሰላም ዓሲሉ ሃገር ደሓን ኮይና ክንርኢና እንደሊ እንግዲህ ያው እንደ ሀገር ያለንበት ሁኔታ ይታወቃል ብዙ ፈተናዎች ላይ ነው እንደ ሀገር ያለነውና አሁን ከም ሃገር ዘለናሉ ኩነታት ዝፍለጥ እዩ ብዙሓት ፈተናታት እዮም ዘለውና ስለዚ እዚ ምክክር እንትዛዘም ኩላትና ብዝሰኸነ መንፈስ መንእሰዩ ሽማግልኡ መራሕቲ ሃይማኖት ዝኾነ ይኹን ክፋል ሕብረተሰብ ተዛትዩ ኣብዚ ጉዳይ ከፍ ኢልና ምኺርና ከም ሃገር ዓብዪ ዕድል ሰላም መፍትሒ ክመጽእ እዩ ኢለ ይኣምን ከም ሓደ መንእሰይ ደግሞም የሀገር አቀፋዊ ስለሆነ በሃገር ደረጃ ስለ ዝኾነ ኣብ ሲዳማ ውሽጢ ዘለዉ አጀንዳታት ብብርኪ ፌደራል ስለ ዝኸዱ መፍትሒ ክመጽእ እዩ ዝብል እምነት ኣለኒ ምክንያቱ እቲ ጸገም ሕብረተሰብ ዝፈጠሮ ዘይኮነስ ሰብ ሰራሕ ስለ ዝኾነ ሕብረተሰብ ናብ ንቕሓተ ህልንኡ ክምለስ እዩ የሴቶችን ሐሳብ በውስጣቸው ያለውን ሐሳብ አቅርበን ደቂ ኣንስትዮ ኣብ ውሽጠን ዘሎ ሓሳብ ኣቕሪብና ንህንጸት ሃገርና እታወት ዝኾኑ ሓሳባት ነቕረብና ንምዝታይ ድልዋት ኮይና ኢና ናብ ዝመጺና እያንዳንዳችን በግላችን ዝግጅት አለ ሕድሕድና ብውልቀ ምድላዋት አሉ ማሕበረሰቡን ዝዛረቡ ነገር አለ ነዚ መሰረት ኬርና ኣብ ነዛተየሉ እዋን ብዙሕ ሓሳባት አሉ ነዞም ሓሳባት ኣብ ሓደ ብምጥርናፍ ናብ መፍትሒ ሓሳብ ክንከይድ ኢና ማለት እዩ ይወክልናል ብሎን ነው የመረጡን ስለዚህ እኛ ይሄን እድል አግኝተን ስንመጣ ዝም ብለን ለተሳትፎ ኃይል ብቻ በላይ ይወክልና እዮም ኢሎም እዮም መሪጾምና ስለዚህ ንሕና ነዚ ዕድል ረኺብና እንትንመጽእ ንተሳትፎ ጥራሕ እንገብሮ ዘይኮነስ ብደንቢ ተዛቲና ኣብ ድሕሪት ንዘሎ ነገር ሓላፍነት ስለ ዝወሰድና መናእሰይ ብዝውክል መንገዲ ናቶም ሕቶ ድልየት ብዘማእኸለ መንገዲ ተዛቲና ኣጀንድኦም ንምቕራብ ግድና ክነበርክት ኢና ኢልና ንሓስብ ዓብዪ ግድብ ሕዳሰ ዜጋታት ብሄራዊ ጥቕሞም ንክኽበር ኣድላይ ዘበለ መስዋዕቲ ንክኸፍሉ ከም ዝግባእ መርኣያ ከም ዝኾነ ተገሊጹ
قدب حداسة باستحبابر منفس قاعد كخون مخالو بمتحوار زخون عينة هاجر أو قداي معوات كم زكاة اللمدي زي وصل المخانون تحبير له نصاب تسفيج عني أبراهام فسها ኢትዮጵያ ቅድሚ 13 ዓመታት ኣብ ጎቦታት ጉባ እቲ ዝዓበየ መፈልፈል ሓይሊ ኤሌክትሪክ ምህናፅ ብዕሊ ኣብ ዝጀመረትሉ እዋን ነቲ ጉዳይ ብጎባ ዓይኖም ዝተመልከቱ ውሕዳት ኣይነበሩን ከምዚ ኣብ ዝነበረሉ ኩነታት እቲ ግድብ ተሃኒፁ ናብ ስራሕ ንክኣቱ ናይ ኩሉ ኢትዮጵያዊ ድሌት ብምንባሩ ኢትዮጵያውያን ካብ ንእሽቶ ክሳብ ዓብዪ ሓደ ኮይኖም ንኽለዓሉ ግዜ ይወሰደሎምን ኢትዮጵያ ናይ ባዕላ ሃፍቲ ኣብ ማዕድያ ትርእየሉ እዋን ተደምሲሱ ዓብዪ ግድብ ህዳሴ ጋህዲ ኣብ ዝተገበረሉ ግዜ ኢትዮጵያ እውን ንፈለማ እዋን ኣብ ሩባ ኣባይ ናይ ምጥቃም ሉዓላውነታ ተግባራዊ ክትገብር ጀሚራ እያ ለኢትዮጵያውያን ሁሌም ተደጋግሞም እንደሚነገረው በውሃ ሀብታችን የመጠቀም ትልቅ መርህ ያስቀመጠ ፕሮጀክት ነው ንኢትዮጵያውያን ከምቲ ኩሉ ሻበ ተደጋጊሙ ዝዝረብ በሃፍቲ ማይ ናይ ምጥቃም ዓብዪ መስርሕ ዘንበረ ፕሮጀክት እዩ ምክንያቱ ኢትዮጵያ ትለወጥ ትዕበ ትልማዕ እንድሕር ተባሂሉ ክትለምዕ ትኽእል በሃፍቲ ማይ እዩ ስለዚ ነዚ ክትገብር ትኽእል እያ ዓቕሚ ኣለዋ ንኽትበሃል ዝገበረ ዓብዪ ግድብ እዩ እዚ ድማ ንቐጻሊ ወለዶ ከመ ኣብነት ኮይኑ ዘገልግል እዩ ዝኸውን በጣም ብዙ ትግሎች ታይተዋል ለምሳሌ የተፋሳሽ ሀገሮች ወደ ጸጥታ ምክር ቤት እስከ 3 ጊዜ ድረስ የሄዱበት ሁኔታ ነበር ብጣዕሚ ብዙሓት ቃልስታት ተራእዮም እዮም ንኣብነት ሃገራት ተፋሰስ ናብ ቤት ምክሪ ጸጥታ ክሳብ 3 ጊዜ ዝኸድሉ ኩነታት ነይሩ ናብ ውድብ ሕቡራት መንግስታት ከምኡውን ናብ ኣሜሪካ ከይዶም እዮም ስለዚ በዚ ደረጃ እዚ ጽዑንቶ ዝሓየለ እዩ ነይሩ ይኹን በር ህዝቢ ምስ መንግስቲ ኮይኖም ብዝገበርዎ ርብርብ እቲ ሕዚ ዝበፅሕናዮ እዋን በፂሕና ኣለና ብፍላይ ኣብ ውሽጢ ዓድን ወፃን ዝነብሩ ኢትዮጵያውያን ንተሳትፎ ትግድብ ብሓደ ቋንቋ ምርድድኦም ሎሚ ህዝባዊ መሰረት ዘለዎን ህዳሴ ዝተባለ ዓብዪ ሃብቲ ሃገር ንክውለድን ምክንያት ኮይኖም እዮም በዚህ ሂደት ውስጥ የታዘብናቸው ነገር ምንድነው ተቃዋሚው ውስጥ ያለውም በአንድነት ለግብጽ ምን ያህል ሲጮሁ እንደነበረ አይተናል ኣብዚ ከይዲ እዚ ዝተዓዘብናዮም ነገራት ኣብ ውሽጢ ዓዲ ዘሎ ኩነታት ተቃዋሚ ብሓድነት ንግብፂ ክንደይ ዝኣክል ድምፂ ከም ዝኾኑ ሪና ኢና ምዚ ተተሓይዙ ኩነታት ኣሰላልፋ ሪና ኢና ሃገራት ዓረብ ብኣንጻር ሃይማኖት ዝኣመሰሉ ኣሰላልፋታት ንሕና እውን ንጥቕሚ ሃገርናን ህዝብናን ዘለና ኣሰላልፋ ክንርእን ክንሓስበሉን ገይሩና እዩ ስለ ዝኾነ እዚ ውፅኢት ዘረጋገጽናዮ ድማ ኣብ ናትና ሚድያታት ንፈተነ ኣብ ዝኣከብናዮ መጽናዕቲ ዳታ ብፍላይ ኢትዮጵያውያን ዲያስፖራ ብጣዕሚ እንትረባረቡ ሪና ኢና ዓብዪ ግድብ ህዳሴ ኢትዮጵያ ብቅብብል ወለዶ ኣብ ዕውት ፍጻመ ምዕራፍ ምብፅሑ ወለዶ ናተይሉ ዝትረኸሉ ፕሮጀክት ንክውለድ ምክንያት ክኸውን ክኢሉ እዩ ብፍላይ እቲ ግድብ ብዝሓበረ መንፈስ ክስራሕ ምኻሉ ሓበራዊ ምርድዳእን ምትሕብባርን እንተሃልዩ ዘይከኣል ነገር ከም ዘየለ ልምዲ ዝተወሰደሉ ኣብነት ምዃኑ ይግለጽ እነዚህ አይነት የህዳሴ ግድብና መሰል የሆኑ የልማት አቅጣጫዎች ለልጅ ልጅ የሚተርፉ ናቸው ንዓብዪ ግድብ ህዳሴ ሓዊሱ ከምዚ ዓይነታት ዓበይቲ ፕሮጀክትታት ልምዓት ንወለዶ ዝተርፉ እዮም ንሕና ሓለፍቲ ኢና እቶም ፕሮጀክትታት ግና ክጸንሑ እዮም ስለዚ እዚ ኩሉ ዝተምሃርናሉ እዩ እዚ ንኸይዕወት ማሕለኻ ዝኾኑ ኣካላት ይህሉ እዮም ስለዚ ነዚኦም ብሓባር ኮይንና ክንምክቶም ይግበአና ኢትዮጵያውያን ብዘይስስዐ ኣሰሮም ዘንበሩሉ ዓብዪ ግድብ ህዳሴ ሙሉእ ንምሉእ ንክዛዘም ሓደ ዓመት ዝተረፈ እንትኸውን ኣብ ቀረባ እዋን 2 ሓደሽቲ ተርባይናት ናብ ስራሕ ከም ዘእተወ ድማ ይዝከር ኣብ ከተማ መቐለ ብልዕሊ 2 ቢልዮን ብር ዝህነጽ ፕሮጀክት ዕላዊ ምዃኑ ንቁጠባን ጽባቕን እታ ከተማ ልዑል ኣበርክቶ ከም ዝህልዎ ተገሊጹ እዚ ፕሮጀክት ኣብ ልዕሊ 35,000 ትርቢዒት ሜትሮ ዝዓርፍ እንትኸውን ብዙሓት ዜጋታት ዕድል ስራሕ ከም ዝፈጥር እውን ተገሊጹ ኣሎ ፍሳሐ መብራህቱ ተወሳኺ ሒዙ ኣሎ ኣብ ከተማ መቐለ ሰሜን ክፍለ ከተማ ብልዕሊ 2 ቢልዮን ብር ዝህነጽ ፕሮጀክት ዕላዊ ምዃኑ ምምሕዳር እታ ከተማ ገሊጹ እቲ ፕሮጀክት ኣካል ሓምለዋይ ልምዓትን ጽባቕን ከተማ መቐለ ኮይኑ ኣብ ልዕሊ 35,000 ትርቢዒት ሜትሮ ዝዓርፍ እዩ ተባሂሉ ኣሎ ኣብ ከባቢ ቤተ መንግስቲ ሃፀይ ዮሃንስ ዝስራሕ እቲ ፕሮጀክት ኣብ ውሽጡ ማእኸል መዘናግዕን ስፖርትን መዕረፊ መኪናን ዝወነነ ምዃኑ እውን ተሓቢሩ እዚ ፕሮጀክት ታሪካውን ባህላውን ትሕዝቶታት እቲ ከባቢ ዘጉልህን ፍልፍል ቁጠባ ዝፈጥርን ምዃኑ መተሓበሪቲ ፕሮጀክት ዝኾነ ኣብ ዩኒቨርሲቲ መቐለ መምህር ከተማ ፕላንን ኪነ ህንፃን ዳዊት ገብረ ህይወት ገሊጹ እቲ መጽናዕቲ ብክልተ መልክዑ ክግበር ኢና ጌርና ሓዲኡ ትህዝ ዘለዎ ኩነታት እንታይ እዩ ልመስል እንታይ እዩ ልጽናዕ እንታይ እዩ ከተማ ለድልዮ ልብል እዚ ግን ሎማዓንቲ ጥራሕ ስኢሉ ልትከል ወይ ልበቅል ነገር ስለለይኾነ ካብቱ ናት ከተማ ምስረታ ጀሚሩ
تعينت ملكع نيرو تعينت اكتيفيتي ويم قصاصات يوم اول جبروا نيرهم اللي من خيم لساتفوا لهم نيرهم لهندي معلتات تعينت ايفنتات لولو زبومو لتصنيعو ناتو كتما كفت بيت منغستي التقرقرلو كتما كفت التقرقرلو كفت بيت منغست جميرو اسكا هزللو ناتا سبيسيفيك بوتاسا مورفولوجيكال وي سنا قرص لوطو تايو لمسل نيرو تايو هزخك حوس للو ليفل نجر مولو تاريخاوي امصاصوله لكصنع كيرانا بالتفلي سو ز ديزاين زي لتو هلو خناتات بلموچ ملكعو لتو مصاي تحسابي غيرو لتسرح خوينو نازو كله مسارته ግን ቱ ታሪካዊ አመጻጽኡ ልክ ኾነና ገርና ማለት አበ ቁጠባ ልዑል ትርጉም ዘለዎ ምዃኑ ዝተዘረበሉ ዚ ፕሮጀክት ዕድል ስራሕ መናእሰይ ጉዳት አካልን አረጋውያን ዝፈጥር የተባሂሉ ቤተ መንግስት አፄ ዮሐንስን ጥንታዊ ቤት መዘጋጃ ከተማ መቀለን አበ ዘለዎ ኮይኖም አበ ትሕቲ ቅርጽ መሬት ግራውንድ ቴኒስ መዕርፎ መኪና ባዛር ኤግዚቢሽን ዝካየደሉ ቦታ ዝሓዘ ንአጋር ምቹ መተሓላለፊ ዝወነነ ምዃኑ ከም ዝሕጎሶም ነበርቲ ከተማ መቀለ አየነው ለገሰን ሓለቃ 50 ሓጎስ መኮነንን ተዛሪቦም ንዕውትነት እቲ ፕሮጀክት ምስ መንግስቲ ተዋዲዶም ከም ዝሰርሑውን ገሊጾም تناي بيت መንግስቲ ዙርያ እንታይ ዓይነት ቅርጽ ከም ዘለዎ ወይ እንታይ ዓይነት ገዛውቲ ከም ዘለዎ ንኹላህና ረዲኡ ምስ መናፈሻ ደጀን ሓዊስካ ስለዚ ሕዚ እቲ ወጽኢኒዮ ብመቐለ ዩኒቨርሲቲ ወጽኢኒዮ ዲዛይን ፕላን ኣነ ብጣዕሚ ንመቐለ ክኸይራይ ዝብል ታይሽሙ ይሄን ህዝቢ እውን ክሰርሕ ብኽእለቱ ብጉልበቱ እውን ብገንዘቡ ክሰርሕ ፈቃደኛ እዩ ህዝቢ ኣነ እውን ምስ ህዝቢ ፈቃደኛ شمجلة يبني بل عقمة يكون بل لرخوانا طروتني أبتر أول كحجز فقارين يعني دسيل ميو بلان أورد وصل له منقستون نافت باركات كله تزون دقاف كل نصر كله زي أنت جرنا حصير مع التات بهلا كنود عن خلينا صبونا قربون كرين خلينا لمعت عدنا كساب زمچونا كنصبيبلان زولو تم وحب طريتو نولدو نركبو طريتن حفتن ولا الناس أجمنا خنعمو يقبايلهم أجمعت نايتو حزبي يقرروا له جن نات أمريكا كنا المعني خلينا زول نقدر تحس كله أفتي كوينات بزيكو بكوماند بوست لا تمرحت تقرايكو صرقها أسفلت يسرحني سي تقراوي دوكي شوية حدر نات أمناون كنسرح لنا زول أمر كنحس كنفل لنا بروجكت حملواي لمعت كتما مقالة مثل ماستر بلانتا كتما تطعيمو زتسرح يزبلا متحابريتي بروجكت داويت قبر هيوت نكتما مقالة خوانا قالوت عابيتي كتما تاتقراي أبا قطبان صباغن بلوس تمكرو كوخوان زخيريلو ባህላዊ ህዝባውን ሃይማኖታዊ በዓላት ደረጃኦም ሓልዮም ንክኽበሩውን እጃሙ ዝለዓለ ምዃኑ ሓቢሩ እታ ከተማ ቱን ፈልጣ ድማ ሞቲ ከተማ ልክትህልየና ኣስተዋፅኦ ገብር እዩ ግን ካብኡ ብላዕሊ ሒዝዎም ልመፅእ ናባዕሉ ኢኮኖሚክ ፀጋታት ክህልዮም ታሪኻዊ ቦታታትና ፕሪዘርቭ ሃሚያም ንገብር ክብረ በዓላትና ምስ ኣሸንዳ ምስ መስቀል ካልኦት ህዝባዊ ታሪካዊ በዓላትና ተታሒዙ بهامي ملكو كبر حمل لهم درجوا بلحل خونتات الكتما بالمتن لتاريخنا لخلو تحسونا بالمتن ملكو كبروا حمل لهم لمرأي كون لخل عوي بوتا ايو نتكبراونت زي بروجكت من محدار كتما مقالة بريزيدنت كيزاو محدار كلل تግራይ አይተ ጌታቸው ረዳ ሓዊሱ ለዕለወት ሓለፍቲ ስራሕ መንግስቲ ኣበ ዝተረኸብሉ ምስ ነበርቲ ኣበ መወዳእታ ወርሒ ሓምለ 2016 ዓመተ ምህረት ዘተካይዱ መንባሩ ንምፍላጥ ተኻኢሉሎ ዜና ዳጋም ናህሮጋ ኣመርግጋ ከም ዜጋ ብጽሒቶም እናተዋጽኡ ምህላዎም ሚኒስትር